ሰላም፣ ኣብ ናይ ሎሚ መደብና ካብ ጓልኪ ኣብ ኣስመራ ሒዝክያ ከድኪ ኔርኪ። ጓለይ ተኣሲራ፣ ንዓይ ኣሲሮሙኒ፣ በይኖም ኣትሪፎማ፣ ገለ ገለ ኢልኪ ንብዙሕ ሰብ ትሽውዲ ኔርኪ። እቲ ሓቂ ግን ተዛሪብናሉ ኣይንፈልጥን ኢና። ካብ ኣስመራ ዝረኸብናዮ ጉዳይ እውን ብሓጺሩ ተረዳዲና። ሕጂ እቲ ረፈረንደምስ እንታይ ነይሩ ኢኻ ትብል ዘለኻ? ንዓና ኣየርባሕናን ነይሩ? ህዝቢ ከም ህዝቢ ግን ይብለካ ኣለኹ። ህዝቢ ከም ህዝቢ እስኻ ጀስት ከምዛ ዘለኻያ ሕጂ። ከምኡ እውን እዚኦም ጥራይ ኣይኮኑን። እንዳቦኺ ሰማዓረ ጠስሚ ከይመስሎም ዘለኹ ገዝሚ። ተሓረስኩ ንስኺ ጎልጉሊ ድሕሪ ጎልጓል ሓምሊ ሓማምሊ። እዚኦምን ከምኡ እውን እዚኦም እውን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ገለ ሰብ ኣለኹ መርዓ ክሕጎስ፣ ድሓር ሕጎስ ምስ ወለድኩ፣ ድሓር ሕጎስ ስራሕ ምስ ወለድኩ ሕጎስ፣ እዛ ገዛ ምስ ወዳእክዋ፣ እዛ መኪና ምስ ገዛእክዋ፣ ገና ገና ከምኡ ክትብል ፀሓይ ክዓርበኪ እዩ፣ ፀሓይ ክዓርበካ እዩ። ክትሕጎስ እንተኾንካ ኣተሓሳስባኻ ቀይር። እዚ ድማ ኣብ ውሽጥኻ ኣሎ፣ መሰልካ እዩ። ነዚ ክትገብር ተኾንካ ግን ነብስኻ ፍለጥ። መብዛሕትኡ ሰብ ግን ኣቑሑት ገዝኡ ፈልጥ፣ መኪንኡ ፈልጥ፣ ጎረቤቱን ኣዕሩኽቱን ከባቢኡን ይፈልጥ። መን ኢኻ ትብሎ ሽሙ ነግረካ ወይ ስርሑ። መን ኢኻ ትብሎ ግን ኣብ ኣተሓሳስባ ዘሎ ውጽኢትካ እዩ። ንሕና ከፍቲና ኣይኮናን እኮ፣ ንሕና እኮ ናይ ዝሓለፈ ኢና። ኣነ፣ ኣነ ብል ሰብ፣ ኣነ ትብል፣ እስኻ ናይ ወለድኻ ውጽኢት ኢኻ። ናይ ዝሰማዕካዮ ሬድዮ፣ ናይ ዘንበብካዮ መጻሕፍቲ፣ ናይ ዝዓበኻዮ ከባቢ ውጽኢት ኢኻ። ብኡ ክትነብር ግን ምርጫኻ እዩ። ከመይ ቀኒኻ? ዳ ጭሕሚ ወጊእኪ ድዩ? እስከ ግደፈና። ይትረፍ ንስኻ ኣቦኻ እኳ ጭሕሚ የብሉ። ኣቦሓጎይ ጫሕሚ ነይሩ። ነጢሩ ናበይ ሓሊፉ? መዋዕልቲ ከመይ ኣለዉ? በዓል ደጀን ዓካት? ኣለዉ፣ ኮል ይብሉ። በዓል ሚልካ በዓል ተረኽበኻ? ጽቡቕ ኣለዉ ኩሎም። ቀስ ብቐስ ዲኺ ናብ ከሲት ክትበጽሒ ደለኺ? ብኻ ብቐስ ጀሚርኪ። እንታይ ክብለኪ ኣነ? ኣይገደፍካዮ እንተሃለውሎ። መመሊሱ እዩ ዝገደልን ዘሎ ንሱስ። ከሲዳ ዓቢሩ። ኣበይ ሸነኽ ወደይ? ብዕራይ እኮ ዓብርኒ። ብዕራይ ተኸውን እንታይ ክኾነ ክፍቂርክዮ? ከምኡ ሕማቕ መዓልቲ ትውዕል እንዲኻ? ሕማቕ መዓልቲ ውዒለ። ሌላ ደዊላ ኸዓ ኣይመጽእን እየ ኢላቶ። እ? ብምስጢር ሓዝያ፣ ሰሊኻ ዝወጸት ምስጢር እያ። ሓቅኻ ዲኻ? ኣነ እኮ ብሓሶት ብዙሕ ኣይኮንኩን፣ ስለ ዘይጠቕመኒ። ግን ኣይ፣ ሓሶት ደኣ ንመን ከይጠቅም? በዓል ዕርዶም ስለ ዝጠቕሞም ድዮም ዝሕስዉ? ኣመል እምበር። እታ ሓሶት ንዕርዶም እንተዘይጠቕሞ፣ ዕርዶም ንሓሶት ይጠቕሞ። ኣይ ዘረባ። እሞ ሌላ ስለ ዝጠለመቶ እዩ ጻድቕ ክመስል ዝዋዕዋዕ ክኣስር ጸኒሑ። ተራኺብኩም ዲኹም? ኣብኡ ኣሎ ኣብቲ ድኳን። ብኣፍኪ ኢኺ ድሕሪ ሰሪዕኽዮ እምበር ብግብሪ እዛ ቀዳማይ ረኺብክዮ። ኣይ እሾኽ። ጠጠው እካ ኢሉኒ ኣሎ። እንታይ ጠጠው? ሓሊፍኒ ኣሎ መዓልተይ። ኣነ ፈሪሐ እየ ዘለኹ። እሞ ኣይትነግርና እንዲኻ ሃንደበት ድዩ ደኣ እሞ? እንታይ ሃንደበት? ተማኺርና ኢና ንሓድር ኔርና። ምሸት ምሸት ደይኮና ንሓድር ኔርና። ዋ፣ እንታይ ደኣ ሕጂ? ኖ፣ ኖ፣ ደሓን፣ ደሓን፣ ይኹን፣ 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 ይኹን። ኣነ እብለኪ ኣለኹ፣ ኣነ ኢን ላቭ እየ ዘለኹ፣ ኢን ላቭ እየ ዘለኹ፣ ክገርመኪ። ኣነ ከማኺ ገይረ ኣብ ዓለም ዘፍቅራ፣ ሰብ ክትህሉ ኣይትኽእልን እያ። ሓቂ ዘረባ? ንሆም እንዳ ዘይትልካ መጀመርታ። ኣየሐጉሰክን ድየ ዘለኹ? ኣብ ኩሉ ነገር የሐጉሰክ ዘለኹ? እዋ፣ እንታይ ደልየ ኣለኹ መስለካ? ሽማግለ ስደደለይ። እ? ዋ፣ ሽማግለ ስደድ ንገዛና። ማለት ሕጂ ቀስ ብቐስ ከብደይ ምፍላጡ ይተርፎኒ። ከይፈለጡ ከለዉ ብእዋን ሽማግለ ስደድ። ምስ ወለድኪ ኣብቲ ጥምቀት ሕውስ ከነብሎ ኣይሓይሽን? እዋ፣ ከይተሕመኒ። ብዘይ ቬሎ? ኣነ ኸያም ድየ? ኖ፣ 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 ኣነ ቬሎ ደኣ ወላ ንኸተማ ጌርክዮ ትዛወሪ፣ ኣርባዕተ ዶ ይገዝኣልኪ፣ ኣርባዕተ ጌርክዮ ወላ ትዛወሪ። ናይ ፕሪዌዲንግ ሰለስተ፣ ኣብቲ መርዓ መዓልቲ ጌረዮ ዝውዕል ሰለስተ፣ ሽዱሽተ ቬሎ ጌረዮ ዝምርዖ። ናይ ሕጸ ክልተ። ዋ። ኣብ ኖ፣ ኖ፣ ጥምቀት ገለ ኸዳ። ናቱ ሽግር የብሉን እኮ፣ ግን ኣነ ሕጂሲ፣ ዓቢ ሰብኣይ ጓልኩም ሃቡና ኢለ ናብ ገዛ ንዓይ ዓቢ ኮንካ። እወ፣ ግን ኣነ ኸ ናይ ሰብ ነገር ኣይግድሸንን እዩ። በዓል ፈለጥ ሰብ ተዛሪቡ ተርፍ። እቶም ክበልዑ ስድራ ክሰትዩ እንድዮም፣ ኣሁን እንታይ እቶም ስድራ ኸ፣ እቶም ስድራ ኸ? ኡፍ፣ ኣነ እኮ ስድራይ ኣነ ዝመረጽኩ እምበር ሰብ ዝመረጹለይ ኣይግድሸንን እዩ። ምሽ? ዋ። በቃ፣ ከምዚኣ ተባዕ ጓል እኮ እየ ስኢነ ነይረ ኣነ ክገርመኪ። ከማኺ ትብዓት ዘለዋ ጓል ኣንስተይቲ እኮ እየ ስኢነ ነይረ ኣነ። ዶንጊ፣ ዋላ ጽባሕ ሰንበት ግበሮ። ህርኩ ንብሎም? ደሓን ክነግሮም እየ፣ ናይ ምድላው ገለ ዝኾነ ዝኾን ከዓ መሰል ዳሃበኒ። ነቶ ደሓን 50,000 ወላ ቸክ ትፅሕፈልክ፣ እሱ ፀገም የብሉን። ወላ እቲ ውራይ እኮ ይወደኪ። ደሓን ተወሒድኒ ከዓ ደሓን በል። ደሓን ቁጥብ እንዳበልክ ከዓ እባ፣ ኣብ ዳሕሪ ኮፍቲ ናብራ ባዕልኺ እኮ ኢኺ ትሰሊ ክትመርሕዮ። እቲ ናብራ ባዕልኺ ኢኺ ክትመርሕዮ። ኣነ እብለኪ ኣለኹ፣ እመንኒ፣ I am in love። ኣብ ፍቕሪ እየ ዘለኹ። ከማኺ ገይሩ ድዕ ባዕለ ናትኪ ኮይነ እንዳኣለይ። ንጽቡቕ ኣይተሓዝለይ። ሽምዓ ፍቕሪ ንውልዓሉ። ሰይ! እኽለ ማይ ንሃገና እንዳኣሉ። ሰይ፣ ሰይ! ብሩኽ ዛኒ፣ ብሩኽ ዛኒ፣ ብሩኽ ዛኒ! ኣሃ! ኣልብልዮ! ሰይ፣ ሰይ! ላይክ ሃባ ታወቲ! ተመስገን። ምረቓት ኣሜን። ሰበብ፣ ሰበብ። እንክመልኣለይ ክንዲ ተመስገን። ጽጋብ፣ ጽጋብ፣ ጽጋብ። ባዕለይ ይኹን እንተኣለይ። እሞ፣ እሞ፣ እሞ። ንጽቡቕ ኣይተሓዝለይ። ሰይ፣ ሰይ። ኣሃ፣ ኣሃ። ንጽቡቕ ኣይተሓዙለይ። ሰይ፣ ሰይ። እህ፣ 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 እህ። እላሊ፣ ላሊ፣ ላላ። እላ፣ ላሊ። ኣይ፣ ዛነና፣ ዛነና፣ የቐንየለይ። ብሓፂሩ ተረዳዲና። ሕጂ እቲ ረፈረንደምስ እንታይ ነይሩ ኢኻ ትብል ዘለኻ? ንዓና ኣየርባሕና ነይሩ? ህዝቢ ከም ህዝቢ ግን ይብለካ ኣለኹ። እዋ። ህዝቢ ከም ህዝቢ እስኻ ጀስ ከምዛ ዘለኻ እያ ሕጂ። እዋ። እስኻ ንኤርትራ ትቃለስ፣ ኣዴኻ ከዓ ኣብ ገዛ ኮፍ ኢለን ጽበያ። ኣራይ። ረፈረንደም ምስ ኮነ ግን መበቆልኪ ካብ ኤርትራ ስለ ዘይኮነ ረፈረንደም ክተድምፃ ኣይፍቀደክን ይበሃላ። ኣራይ። So ንህዝቢ ኤርትራ ሕጋዊ ረፈረንደም ኣይነበረን። ኣብዚኣ ሆልድ ኣነ ሰከንድ። ኣብ ረፈረንደም መጀመርታ ድሓን ኣነ ምናልባት ኣፍልጦ ኣብዚኣ እስከ ሓፅረና። ረፈረንደም ብኸመይ እዩ ዝካየድ ኣብ ሓደ ሃገር? ቁሩብ እስከ ኣብራህርህ ኣብለልና። ማለተይ ሲ፣ እንተ ሓደ ህዝብስ ረፈረንደም ክገብር ተኾይኑ፣ ንኣብነት መበቆላዊ ሕቶ ይሕተት ድዩ? ወዲ ዜጋ ድዩ ክኸውን ዘለዎ? ዋላ ካልእ መበቆል ኮይኑ ኣብታ ሃገር ዝቕመጥ ተኾይኑስ ረፈረንደም ከድምፅ ይኽእል? ሕጂ ብናይ መን ሃገር ኢኻ ትሓተን ዘለኻ? በቲ ኣብ ኤርትራ ዝተኻየደ ወይስ ሓፈሻዊ እቲ ረፈረንደም? ወይ ከዓ ድሓን እንድሕር ኤግዛምፕል ደየሎ ኮይንካ ብኸመይ ኣብኡ ከለና እስኪ ሎጂክ ንሕሰብ? ማለት ሎጂክ ንሕስብ ተኮይና፣ ሎጂክ ንሕስብ ተኮይና። ዘይ ዜጋታት ሲ መበቆሎም ዘይኮነ ኣብቲ ዓዲ ዝቕመጡ እንድሕር ጌርካ፣ ንኣብነት ኣብቲ ዓዲ ጌርካ እስቲ ረፈረንደም ጌርካዮ፣ ዝያዳ ሽዑ እዩ ዘይሕጋዊ ዝኸውን። ስለዚ ኣብቲ ዓዲ መበቆሎም ዝኾኑ እወ ኤርትራውያን ኢና ክብሉ ኣለዎም። እንድሕር ሜሮን ሲ ኤርትራዊ ከግብረካ ዝኽእል ንዓኻ ካብ ኣርባዕተ ነገር ኣይሓልፋን እየን። ኖ፣ ኖ፣ በቲ ዝነበረ መዐቀኒ ኢና ንኸይድ ዘለና። ኣነ እውን እኮ ተቐቢለዮ ኣይተቐበልክዎን ኣይኮንኩን ዝብለካ ዘለኹ። ወይ ቁኑዕ ጸገም የለን። ናብኡ ክንከይድ። ንዓኻ ከኤርትራዊ ከግብረካ ዝኽእላ ወይ ወዲ ኣዘም ዓርኪ ሓንቲ ባ ሕልፈኒ ንዓይ። እዋ፣ ናበይ? ሪጉ ሓዲ ወዲ ጋሽ፣ ወይለይ። ሪጉ ሓዲ እኮ ስቕ ኢሉ እኮ ክሰምዕ ኣምስዩ። ስቕ ኢልካ ዶ ምሕላፍ ኣሎ እዩ? ዓቕሊ ወደይ እያ። ቀጽል። ደሓን ጸገም የለን። ንዓኻ ኤርትራዊ ከብላኻ ዝኽእላስ እንተልዮም፣ ዝኾነ ዋላ ሸወደናዊ ከብላኒ ዝኽእላ። ብናትና ስለ ንዛረብ ዘለና። ካብ ሓሙሽተ እንታይ ኮይኑ እዩ ዝስሓቕ ዘሎ እዚ ባርያ? ኣታ፣ ግደፍ፣ ግደፍ፣ ደሓን ኣይትመልስ፣ ኣይትመልስ ፊሊ። ወዲ ጋሽ ካልኣይቲ ግዜ ከምኣ ግበር ኢኻ፣ ዳን ስጉምቲ ክውሰደልካ እዩ፣ ሰውራዊ ስጉምቲ። ግደፍ፣ ግደፍ ፊሊ፣ ደሓን ግደፍ። ኣነ ሶሪ ኢለካ ኣለኹ ክንዱ። ካብ ሓሙሽተ ይሓልፋ ነይሩ። ስማዕ ኣነ ረካ ሜሪ። ግደፍ፣ ግደፍ። ኣብዚ ገዛ ኣቲኻ ወዲ ጋሽ ጸርፊ ባርያ ገለ ኣይድልን እዩ። ኣብዚ እሞ ክብረት ኣለዎ ሰብ፣ ክብረት ኣለዎ ሰብ። ከኸብረና ኣለዎ ያ። ሚት ገይሩ እኮ እዩ ዝሰምዕ ዘሎ። ኣይተዛረበን እኮ። ነይ፣ ነይ፣ ዓንተይ ተጻሪፉ እኳ ስቕ ኢልካ ሰሚዕኻዮ። እንታይ ኢሉ ተጻሪፍኒ? ስቕ በል ጥራይ፣ ስቕ በል። ዋ፣ እንታ ኣብቲ ገዛ መጺኻ ንዓይ ስቕ በል ይብለኒ ኣሎ። ሓራይ ደሓን። ከነሕንቅቐኩም ኢና ደሓን። ደቀይ እንዲኹም ከሕንቅቐኩም እየ። ቀጽል ሃዘሞ፣ ናብታ ነጥብኻ። እንቅጽል ኢና። ንዓኻ እዚ ኤርትራዊ ከኹናኻ ዝኽእላ ካብ ሓሙሽተ ነገር ኣይሓልፋን። ኣብኣ ትውለድ፣ ኣብኣ ትዓቢ፣ ግቡእካ ትዋጻእ፣ ሓላፍነትካ ተልዕል፣ ዓቢኻ ትመውት። ናተይ ገለገለ ኢልኪ? እዋ። ቤላ ሴክስ ትሕቆፍ ግን። ትሕቆፍዮ። ትሕቆፍኒ ዳ። ያው እታ ሽሙ እዚኣ መፍትሕ ገለ መለኻ፣ እዛ ናይ ሃብታማት፣ ሰይኪላ ዓርከይ። ኣይዋ። ያው ትህውኻ ኣለኻ እታ መፍትሕ። ኖርማል እዮም ዝገብሩ እዞም ሃብታማት፣ ኖርማል። እዚኣ ረ፣ ረ። ድሕሪት ምልስ፣ ንቕድሚት ምልስ እስከ። ሪያ ማጅ። ኣክሽን። ዋው፣ ቤቢ። ዋ፣ ከመይ ቀኒኻ? ደሓን ዲኻ? እውይ፣ ኣነስ ከማኻ ገይሩ ዝፈትዎ እኮ እዩ ዘይብለይ በቃ። ኣነኸ ከማኺ ገይሩ ኣብዚ ልበይ ጥምብላሕ ኢሉ ዝኣተወ። እንታይ ግበር ተኽለ ዓርከይ፣ እንታይ እታ ምሽ እታ ካራክተር ተረዲኣትካ፣ እቲ ኣዘራርባኻስ ናይ ሰብኡት ኣይትግበሮ። ክንእስ ይደሊ፣ ተረዲእካ ኣለኻ? ከምዚ ኖርማል ናይ ቆሸታት ምሽ ኣሎ? ኣበይ ኣበይ፣ ክንእስ ኣነ ይደሊ። በቃ ምሽ ኣለኪ፣ ማራ እየ ናፊቐኪ ጸኒሐ። እውይ፣ ገለ ገለ። ሕጅስ ኣይትግበሮ። ደሓን ዋ፣ ንዓባ ምስ ክሰነ ከይድኒ ምስ ባድላና፣ ንዓ ከምዚ ገለ። እሞ ረሲዕኻዮ መጺኻ እንታይ እሞ ክገብረካ ኣነ? ኣታ ተኽለ፣ ዋ፣ ስቕ ኢልካ እንዶ ተጠቕልል እንታይ ኢኻ ኮንካ ወደይ? ዋ፣ ደንጊኻ መጺኻ ስለዲስካ። ኣነ እንድዒ። ኣታ ይብለኒ በጃኻ። ደሓን ከለኹ ከምፀ እየ፣ ትኽታይ፣ ከምፀ እየ ደሓን። እንታይ ከተምፅኦ? እቲ ምጥዋይ ትብለኒ ዘለኻ ከምፀ እየ ደሓን፣ ፀገም የለን። ክትምልሰልና፣ ክትምልሰልና። ኣታ፣ ግን ክልተ ተኽለ ዓርከይ። ብዙሕ ክሳይ ኣይኮንኩን። እሞ ይጠቕለላ እባ ከምዚ፣ ከምዚ ይጠቕለላ። ጥራሕ። ኣታ እሞ ተኽለ። ቆቢዕ፣ ብኸምዚ ንስለ እኮ ቆቢዕ ኣምፃለይ ኢለካ እየ። ኣታ ተኽለ ዓወይ። ኣብቲ ሽሻ ጠዊናያስ በየን ክረአ እዩ? ኣብዚኣ ክንጠውያ እምበር ኣብዚኣ ትጥወ? ኣታ ዘሕማቕ ዘረባ ኖ፣ ኖ፣ ደሓን፣ ደሓን፣ ደሓን። እዛ ባላኻ ስቲፋ ኣለዋ። ኣብ ርእስኻ ጠውየካ እምበር ኣብ ኖርማል እያ፣ ኣነ ከምዚኣ ደሓን፣ ደሓን፣ ከምፀ እየ፣ ከምፀ እየ፣ ደሓን ፀገም የለን። እንታይ ከተምፅኦ? እንታይ ከተምፅኦ? ኣረ በል፣ ኣረ ግዜ ክንጥቕልል። ግዜ ንቐትል ኣለና። ግዜ ዲኹም ጸኒሕካ? ተኽለ፣ ባእ፣ ስኢልካ እንዶ ተጠቕልል። እንታይ ኮንካ ወደይ፣ ናብ ካልእ ዘረባ ትኸይድ? ኣነ ሳይኮንኩን። እንታይ ትኸውን ኣለኻ ተኽለ? እንታይ ትኸውን ቆቢዕ፣ ኣለኻ? ኣነ ብቆቢዕ ሒዘያ መፅአ እሞ፣ ከምኡ እንድያ ኣብዛ ታሽሙ ነይራ። እሞ ቆቢዕ ተዘየለ ኸኣ ምስ ዶሎ እሞ ንስዒ ወሎ፣ እንታይ ትብለኒ ኸ ንዓይ፣ ንዓይ ዶሎ ዋ፣ ቆቢዕ ተዘየለ እሞ በዚኣ ንኸይድ። ኖርማል እንድያ፣ በዚኣ ንኸይድ። ኖርማል እያ እኮ። ንእሽተይ ዋ። ናይ ጀመርቲ ተዋሳእቲ። ኣታ ከምኡ ይኮነ። ዋ፣ ጠቕልላ እዚአን በል፣ እዚአን ታሽሙ ንገብረን፣ እዚአን ክንጥቕልለን። ዋ፣ ኣታ ሰብ ትላጉጥ ዘለኹ ዋላ ጠቕልለን እዚአን። ደሓን ጽቡቕ እንዲ ዘሎ፣ ደሓን ጸገም ኣታ የብሉን። ሞቲ ካራክተር ቤላ ክመጸ ኣለዎ። ኣንታ እቲ ካራክተር ኣታ ከመይ እቲ ካራክተር ስኢለ እየ መጽእ ኣለኹ፣ ራእይን እንደ ኣበይ ደይጀመርና፣ እስኪ፣ ደይሰኣልናስ። ንግድፍ፣ ኣብ ከምኡ ትኣትዉ። ደይጀመርና። ኣንታ ግደፎ እንዶ። ኣታ ሎማዓንቲ ገለ ኮንኩም ኣለኹም። ትዕቢት ከም ዝገበረ ጠፊእኒ ትዕቢት። ኣታ እንዲያሞ እንዶ ስኢልካ ስራሕ። ባእ፣ እንታይ ኢኻ ደይከውን? ባእ፣ ሳሚ፣ ተኾንካ ደኣ ሕማቕ ትዛረብ። ተከባበር እንዶ። ደይከውን እንዶ ተኽለ ትግበር። ጥዋያ ተባሂልካ። ዋ፣ ከማዲና ንሕና መሳርሕቲ ደይኮና እንተኾንኩም እሞ እንታይ ደኣ እሞ? ዋ፣ ኖርማል ድያ እሞ እዛ ምጥዋይ ደኣ እሞ ስራሕ እንድያ ስእሊ እንድያ እንድያ ጌራስ ንእሽተይ እያ እኮ ኖርማል እያ እኮ። ኣብቲ ኣክት ነምፅኦ ኢና፣ ፀገም የብሉን። ዋ፣ ኣብቲ ኣክትስ ናይ ምጥዋይ ከመይ ጌርካ ኢኻ ከተምፅኦ? ርእሰይ ምስሊ ጨጉረይ እኮ እዩ ተጠውዩ መጀመርታ ከም ደሎ ዝገልጽ። ገለ ክትብል ኣይትላገጽ እንዶ። ከጃክ ትኾን ከሎ ማዓንቲ ኮንኩም ኣለኹም ኣታ። እውይ ባ፣ ተኽለ፣ ሰቲኹም ዲኹም መጺኹም ዋላ እንታይ እውይ ተኽለ፣ እውይ ተኽለ። እንታይ ከምዚ ደኣ ኮይና፣ ከምዚኣ ሰሪሕና ንፈልጥ ኢና ኩሉ ግዜ። እው፣ ጽቡቕና፣ ኖ፣ ኖ። ብጽቡቕና ንራኸብ። ኣነ ኪያሮ እንደ ድፈቱ። ትዕቢት ጌርካ። መን? እስኻ ኣብ ካልእ ቤላ ትሰርሕ፣ ኣብ ካልእ ኻ ትንዕቕ። ዋ፣ ከመይ? ኣነ ጀማሪ ተዋሳኢት ኮይነስ ትንዕቀኒ ኣለኻ ማለት ድዩ? ዋ፣ እሶም ክምህሩና ድግብኦምስ ከመይ ማለት እዩ? እቲ ግዜ ነፋልጥ ዋ። ኮነ፣ እቶም ሕማቕ ይዛረብ እዩ ዝሓንቲ ሎማዓንቲ ኣታ ከይመን፣ ተኾንካ ያሞ፣ ንጀምር፣ ዋ፣ ንጀምር፣ እንታይ ደኣ እሞ ንጀምር። ንዕቀት ገለ ክትገብር ደኣ እሞ። ዋ። ሬዲ፣ ተመለስ። ንጀምር፣ ተመለስ፣ እቲ ዘራርባኻ ከምቲ ዝበልኩኻ ግበሮ። ኣክሽን። ኣው፣ ኣው፣ ሕፍሰክ፣ ጠገ-፣ ያሞ። ዋ፣ ቤቢ። ሃኒ። ደሓን ዶ? ከመይ ኣለኺ፣ ከመይ ኣለኺ? ባ፣ ኣታ ተኽለ፣ ዋ፣ እንታይ ኢኻ ከምዚ ናይ ሰብ ትስዓም፣ ባ፣ ከመይ ኣለኹ፣ ከመይ ኣለኹ፣ ከመይ ኣለኹ፣ እንታይ እዚ? ባ፣ ኦ፣ ቤቢ፣ ካማን፣ ገለ ገለ ኢልካስ ኖርማል ገለ መለ። ሓንቲ ተኣኽለና እያ በቃ። ታንከታ። ሰለስተ ገለ። ቱ ከመይ ኣለኺ ገለ መለ፣ እንታይ እዚ? እዋ፣ ሓንቲ። ስኢልካ እንዶ ናይ ባዕጣይ ትግበሮ እቲ ምስዓም። ባ። ዋ፣ ናይ ባዕጣይ እምበር እዚኣ እንታይ እሞ እዚኣስ ሲምፕል እንድያ እዚኣ። ንምንታይ? ወንድ እንታይ ደኣ ምኾንካ? ሟ፣ ሟ፣ ሟ ገለ። ባ፣ ንዓገ ከልየኒ እስከ በጃኻ እንድያ እሞ ጀምሩ። ባ። እሞ ኮሜዲ እንታይ? ሟ፣ ሟ፣ ኣብ ኮሜዲ ኣሎ? እዋ፣ ነዊሓ ንእሽተይ። ሓንቲ ተኣኽለና እያ በቃ። ሓንቲ ተኣኽለ፣ ሓቂ ዶ? እዋ፣ እዋ፣ ነዊሓ። ድምፂ ክትገብሩ ከምዚ ኣለኻ ትምስዓም። ፋዘረይ ትስዕም ዘለኹ ነዊሕ። ትምስዓምሲ ድምፂ ሟ፣ ሟ፣ ኖርማል። ጀምሩ። ዝበዝሐ ግዜ ጓል ንወዲ ክትሕዞ ከላ ክረኣየላ ትደሊ እያ። ሓንቲ ሕማማ ክረኣየላ። የኹርዓኒ ዶ? የሐጉሰኒ ዶ? የንብረኒ። እታ መጀመርታ ግን የኹርዓኒ ዶ? እዚስ ንስድራይ ከላለዮ ከለኹ፣ ንመሓዙተይ ከላለዮ ከለኹሲ ከመይ ምስኡ ክረአ ከለኹስ እንታይ ኣሎ? እንታይ ዓይነት ስእሊ ህልዎም ኣብ ልዕሊ እዚ ዓርከይ ድዩ ሰብኣየይ ምሳይ ዘሎ ዝብል ኣተሓሳስባ ንጓል ብጣዕሚ እዩ ዝብሕታ። ተረዲኽኒ? ኦኬ፣ እሞ ሕጂ መሓዛ ናትኪ ብጣዕሚ እያ ትውስነኪ። ኣነ ኢቭን ዋላ እቲ ኣብ ክትፈልጦ ቅድሚ ኣላ። ኣነ ከሎ፣ ዋላ ምስ ናታልያ ክንጅምር ከለና ማለት እዩ። ኣነሲ ከም ትሪክ ዘይኮነስ ከም ርድኢት ዝሕዛ ዝነበርኩ ንናታልያስ ኦኬ። መሓዛኣ ግን እብለኪ ኣለኹ፣ ልዕሊ ናታልያ እየ ኡፍ ኡፍ ዝብላ። ኣብታ ሰዓት እያ፣ ኣብ ቅድሚ ኣምላኽ። ሓቅኻ። ኣብታ ሰዓት ዝነበረት መሓዛኣ ሩት ትበሃል፣ ሕጂ ኡጋንዳ ኣላ፣ ኣብ ዘለኽዮ ዕድመን ጥዕና። ኣብ ቅድሚ ኣምላኽ እብለኪ ኣለኹ፣ ግደፍዮ በቃ፣ ከምኣ ገይረስ ኡፍ ኡፍ ዝበልኩ ጓል እየ። ልዕሊ ናታልያስ ንዓ ኡፍ ኡፍ እብላ ነይረ። ምኽንያቱ ናታልያ ዋላ ኣነ ምስኣ ዝዛረበሉ ወይ ከዓ ዝኾነ ነገር እንድሕር ኮይነ፣ ንኣብነት ተባኢስኩም ንበል ደሓን ተኾራሪኹም። ነበልዮ ተኢላትኪ እኮ እንዳጎደለ እዩ ዝኸይድ ዘሎ። ሕራይ ሽዑ ንሽዑ ትግደፍዮ። ከተፍቅረካ ተኾይና? ኣይኮነን። ሓንሳእ እንታይ ይብለኪ ኣለኹ? ዋላ ተፍቅረካ። ክልቲኹም ተባኢስኩም ኣለኹም። መጀመርታ ትጎይዮ ሰብ ናበይ? ናብ ስድራኺ ወላ ናብ መን? ናብ መሓዛኻ። ናብ መሓዛኻ ኢኻ ትጎይ። ክልተ ርእይቶ ናይ የብሉን፣ ናብ መሓዛኻ። መሓዛኺ ትህበኪ ግብረ መልሲ ድማ ንዓኽስ ፍቕሪ ክትቅጽልን ከይትቅጽልን ካብ ብጣዕሚ ወሳኒ። ወሳኒ እዩ። ንኣብነት ሕራይ ወላ ቀጽል እኮ እቲ ሰብ ግን እንዳጎደለኪ እዩ ዝኸይድ። ኣብ መወዳእቱ ድማ ምፍልላይ ክመጽእ እዩ። ቪቭያን ግን ኪዲ ተጋጊኺ፣ ክብረት ዝኣክል ሰብ ዋ ሕራይ ግደፍዮ እንዶ 10 ኣዋልድ ከኣ የምጽእ። ከምዚኣ ተትብለኪ ፍጹም ተኣምር ንክብረት ኣይትገድፍዮን ኢኺ። ሕጂ ካልእ እንታይ ድየ ቁሩብ ኣብ ሕልመይ ኣብ ርእሰይ ክመጻኒ ቀኒ ብርእሰይ። እወ። እዞም ኣድረቕቲ ምሽ ኣለዉ፣ ፎቶ ደድርቑ፣ እዞም ቀርማዕቲ። ደረቕ ስእሊ ዝስእሉ፣ እወ። እወ፣ ቀርማዕቲ። እወ። ኣብቲ ውራይ፣ እወ። ተረዲእካኒ? መን ቅድሚ መን እደርቕ? እወ። ንመን ኣድሪቕካ ንመን ተድርቕ? ተረዲእካ ኣለኹ። ክፈልጡ ክኽእሉ ኣለዎም። እወ። ቀረባ ቤተሰብ ተኾይኑ፣ እወ። ደረቕ ጥራሕ ኣይኮነን ደኣ ኩሉ ቪድዮ ከኣ ትሕውሰሉ። ተረዲእካ። ቁሩብ ርሕቕ ተይሉ፣ እወ። ብደረቕ ተገላግሎ። እወ። ኣዝዩ ኔው ተኾይኑ ከኣ፣ ተረዲእካኒ? ምስ ትሽዓተ ምስ 10 ሰብ ሓዊስካ ተድርቖ። ይረአ፣ ኣይረአ፣ ብዘየገድስ። እወ። ተረዲእካኒ? እወ። ገሊኦም ከኣ ኣለዉ፣ ምሽ ኣለዉ፣ ኮንፍሊክት ዘለዎም፣ ምሽ ኣለካ፣ ግርጭት ናይ ፋሚሊ ዘለዎም ከ፣ እወ። ንዖም ከ፣ እወ። ዋላ ብሕቆኦም ተድርቕዎም፣ ተረዲእካኒ? ተረዲእካ። ብዙሕ ኣገዳሲ ኣይኮነን፣ ዋላ ትሕቲ እግሮም ገለ፣ እዚ ጸገም ይብሉ። ተረዲእካ ግን ኣለኹ። እንታይ ክንጥንቀቕ ኣለና? ደሪቖም ከለዉ ካልኣይ ከይደርቁ። ተረዲእካ ኣለኹ። መን ድሕሪ መን ደርቕ? እወ። ተረዲእካ? ድሩቓት በይኖም፣ ደይ ድሩቓት በይኖም። ተረዲእካ ኣለኹ። ደረቐኛታት መን እዮም? ደይ ደረቐኛታት መን እዮም? ተረዲእካ። ኩሎም እቲ ኣደራርቓሲ እወ። ደረቕነቱ ደሓለፈ ኣደራርቓ ክኸውን ኣለዎ። ተረዲእካ። ወዲ ሹኸይ፣ እዚኣ ጽብቕቲ እንድያ ደላ፣ እስርቲ እያ ደላ፣ ተረዲእና? ግን ከመይ ጌርካስ ኣድርቆ ትብለና? ኣነ ኸ ብኸመይ ጌርና ኣድርቆ ብሎ? ተረዲእና? ሳይንስ ኮ ሳይንስ ብኸመይ ኢና ክንረዳዳእ ንኽእል ኣነ ንስኻ? ብጣዕሚ ጽቡቕ ዘረባ። ኣብ ህይወትካ ሙሉእ ዝጠዓመት ዘረባ እዚኣ ተዛሪብካ ሕጂ ተረዲእካ እወ። እንተኒ ንዓርከይ? እወ። ሕጂ እዚኣ ድበልካያ እንታይ ኢና ንገብር? እወ። ኣነ ኣብ ስቴጅ ኣለኹ። እወ። ነታ ንሓንቲ ፋሚሊ ክተድርቕዋ ደሊኹም። እወ። ዓይነይ ተጸቂልኩም? እወ። ኣድርቕዋ። ኣድርቕዋ ተደይ ማለት እዩ። ኣጽዲቐየልኩም ከ፣ ተደይ ጸቂልኩም ከ? ኣይተድርቕዋ ማለት እዩ። ኣይጸደቐን። ተረዲእካ ኣለኹ። እዚኣ እያ። እዚኣ እስርቲ እንድያ ደላ፣ እስርቲ እያ ደላ ወዲ ሸኸ። እስርቲ እያ እዚኣ። ሕጂ ኣነ እንታይ መስለካ፣ ስክፍታታት ኣለና፣ ኣይተረዲኣና፣ ሽዋይ ምሻ ኣሎ፣ ስክፍታታት ኣለና ማለት፣ እዚ ካልማና እዚ ኣየሕውስን እዩ፣ ተረዲኣ ኣለኻ? እወ። ኣብቲ ቤትና ምክዱ ኣየሕውስን። ሕጂ ኣብዚ ካልማና ግድን ክንጥቀቅ ክኽእል ኣለና። ብጣዕሚ ኣብ ህይወትካ ዝጠዓመት ዘረባ ካልኣይቲ ዝተዛረብካያ ኸኣ ሎሚ እዚኣ እያ። እስርቲ ዘረባ። ኣብሽር። ዘረባ ክንጥንቀቕ ኣለና። እወ። እቶም እንዳ ሓሞይ ኣነ ፈቃር ምዃነይ፣ እወ። ንጓሎም ልቢ ሂበ ከም ዘድሓንክዋ እዮም ዝፈልጡ እምበር፣ ከምዚ ዓይነት ካላም ከም ደለኒ፣ ከምዚ ባክግራውንድ ከም ደለኒ እወ። ኣይፈልጡን እዮም። ተኒ ንዓርከይ። ስለዚ ብዚ ክትጥንቀቑ። ሕጂ እስርቲ እንድያ ደላ፣ ኣነ ሹቕና ከይደ ተረዲኣ ኣለኻ? እቶም ቤላ ኣጀሎም ጽፍፍፍ ዝበሉ ምሽ ኣለካ፣ ደሐጉስ ካብቲ ውራይ ኣትዮም ገለ መለ ካልሞኦም ገለ ገለ ዓይነት ገለ ንዓም ሒዘና ክመጽእ ንዓም ከም ወራዶ መርዓ ክንድክሎም ኢና ማለት እዩ። እስርቲ። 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 ካልእ ተኒ ንሕጂ ኣነ ነዛ ናተይ ሃኒ እወ። ዊንቲተይ እወ። ወናቲት ክዳውንቲ ክገዝኣላ ክኸይድ እንዲ ሕጂ ኦኬ። ተረዲእካኒ? እወ። ገዝሚ ከኣ የኸይፉና ኮኑ እቶም ስድራ ኣይፍለጥን እዩ እሱ እየ ዝጽበ ዘለኹ። ምኽንያቱ እወ። ልዕሊ 200,000 ተለቂሐ ኣለኹ። ኣብሽር ዘይ ሕማም ሕጂ ገዝሚ ደኣ ግድን እንዲዮም ክሶም ከኸይፉኻ እቶም ገዛት ብዕጽፊ እንዲኸውን ጓ ግን ስምዓኒ እንዶ ሳባ ትፈልጣ ዶ? ሳባ ኢልካ? ሳባ ጓል ኣደይ ኣበባ። ሳባ ኣበባ መን እያ? ሓማትካ ኣበባ ኣይትግጥማን? ሓማተይ ኣበባ። እሞ ጓላ ሳባ። ሳባ እታ በኹሪ ጓል። ኦ። ወቅድሚ 5 ዓመት ገለ ተመርዓወት። ሕጂ ሪኢኻ ኣለኻ ንዓ ሰብኣያ ተመርዓዋ ተረዲኣና? ግጥማ እኮ እያ ትገዛእቶ ኢና። እሞ እንታይ ክንብሎ? ሕጂ ንዑ ረኺብናሲ። ዋ። ማስ ኣባ ኣፎ ተረፍ ንዑ ኻኒ። ክንደይ ግዜ ማማ ካደይ ንብላ? ብጎቦ ጎቦ። ብጎቦ ጎቦ ነካብቦ፣ እወ። ብጎቦ ጎቦ ጌርና ተረዲእኻኒ ክንደይ ኣግዚሞም። ሓርፋፍ ገምጋም ኢና ደይ ክንወስድ፣ ንወስድ ሓርፋፍ ሓርፋፍ። ገምጋም፣ እወ፣ ማለት ሲ፣ ንሕና እንዲና ነኺዶ ደሓር ከመን ኮርኮርኮ ናብ ታሕቲ ዋላ ተረዲኣና። ከመይ? እስርቲ ዶ እዚኣ ኸ? እስርቲ፣ ኣብ ህይወትካ ዝበለጸት ሳልሰይቲ ዘረባ ተዛረብ። እስርቲ፣ እስርቲ እዚኣ ወዲ ሸኽ በቃ በቃ። ተኒ ንዓ። ቅሰን ጥራይ። እንካ ባባ። እንታይ እዚ? ሰላጣ። ሰላጣ። 55 መዓልታት ሓምሊ ምስ የላትኒ ኣዴኺሲ ሰላጣ ክተምጽለይ? ኣክብዮ። ቀጠልያ ዝበሃል ኣብዛ ሸሓነ እየ ክርእየ ደልየ። ምስ ስጋይ ግደፍኒ። ዓጽሚ። እዋይ ሓም፣ እዋይ ስጋ። እዋይ ስጋ ተመስገን። ተመስገን። እንኳዕ ገጽ ንገጽ ኣራኸበከና ምስ ስጋ። ኣዴኺ ማንቲለ መሲላትኒ ቀጠልያ እንዳበልዐትኒ ነዚ ገዲፋ። እዋይ፣ እስከ ዓው ኣብልለይ ቴሌቪዥን፣ እስከ ዓው ኣብልለይ። ኣንታ ስኻ ሕሙም ዲኻ? እንታይ ክትገብር ኢኻ መጺእካ ናብዚ ገዛ? ኣቲ ሚካለይ ናፊቐኪ፣ ምፍልላይና ክጻወር ኣይከኣልኩን። ደሓር ሓንቲ ናይ መወዳእታን ግዜ ክልምነኪ እየ መጺአ። ኣንታ ሰናይ ይርድኣካ ኣሎ ድዩ? ባባ ኣብዚ ካንሸሎ ኣሎ፣ ብጫኻ ከይሰምዓና። ኣነ ንስኻን ክንረዳዳእ ተኾይና ኸኣ ክድውለልካ እየ፣ ብደገ ኮይና ንዘራረብ። ዋ። ኣይናፍቅክንን ዲኺ? ናፊቐካ እባ። ከመይ ዓይነት ሰብ ድኻ ንዓይ? ሓቂ ዶ ክነግረካ? ሕራይ። ማራ እየ ሕማቕ ዘለኹ። በቃ ብዘይ ብኣኻ ክነብር ኣይክእልን እየ። እዘን ሓጸርቲ መዓልታት ብዘይ ብኣኻ ዘሕለፍክወን ንዓይ ከበድቲ መዓልታት እየን ነይረን። ዋ፣ እሞ እንታይ ኮንኪ ደኣ እሞ ንሖተይ ዘይተቐበልክዮ? ሓላፍነት ስድራ ከቢዱኒ። ግን ሓንቲ ክትርድኣለይ ዝደልያ ነገር ኣላ። ንዘለኣለም እንዳፍቀርኩኻ እየ ክነብር። ኣቲ ህያበይ ልብኺ ረስርስዮ። በጃኺ እንዳተደላላና ከይንከሳሰር። ኣነ እኮ ንሓዳር ንቁም ነገር እየ ደልየኪ ዝብለኪ ዘለኹ። ናይ ባባ ነገር ተኾይኑ ኸዓ ጸገም የብሉን። ንዓኺ ኣቦኺ ንዓይ እውን እኮ ኣቦ እዩ። ምሳና ክቕመጥ ይኽእል እዩ። እንታይ ጸገም ኣለዎ ድዩ? ኣነ ልዕሌኺ ክከናኸኖ እኽእል እየ። ኣይትሓዘለይ ሰናይ፣ ኣነ ክኣምነካ ኣይክእልን እየ። እመንዮ እዛ ጓለይ። ልዕሊኡ ዘፍቅረክን ዘኽብረክን ኣይትረኽብን ኢኺ እዛ ጓለይ። ደሓር ድማ ውሽጡ ሕሩር ኮይኑ እምበር ዝቐነኸዮ ዶ ጠፊኡኒ መስለኪ? እሞ እታ ባባ? ምኽንያት ኣይተምጽእ እዛ ጓለይ። ሞት ናይ ኣዴኺ ክሳብ ሕጂ ዘይድበስ ጓሂ ኮይኑ ጸኒሑ። ስለዚ ንዒ እዛ ጓለይ ንስኺ ደብስኒ። ናተይ፣ በጃኺ ስምዕዮ ንባባ። ኣነ ቃለይ ኣየዕብርን እየ። ጥራይ እዚኣ ሕራይ በልኒ እምበር፣ ነቦኺ ኣነ ልዕሌኺ ክከናኸኖ እየ። ንዓኺ ኣቦኺ ንዓይ ኣቦይ ማለት እዩ። ጥራይ በጃኺ ቃለይ ናይ ኣደይ ከየዕብር እዚኣ ሓግዝኒ። እዛ መርዓ እዚኣ ንግበራ በጃኺ። እዛ ጓለይ፣ በዴኺ ስምዕዮ። ንዘይበደለካ ሰብ ምብዳል ነውሪ እዩ። ሰናይ፣ ኣነ ብዘይ ብኣኻ ክነብር ንዓይ ከቢድ እዩ፣ ይኸብደኒ እዩ። ስለዚ ከምቲ ንስኻን ማማኻን ትደልዮ ከምኡ ክኾነልኩም እየ። ምሳኻ ክነብር እየ ዝደሊ። ኣታ እንታይ ክትገብር ኣለኻ? ንዓማ ናይ፣ ናይ። ኣበይ ክትፈትያ? እንታይ ምልከተካ? ሕጂ ፈልጦ ኣበይ ዘሎ ልሕጡጥ ጋርድ እዩ? ከማኻ ጋርድ እንዲጋጢም እንደይፈልጥ? ኣተ ትጠዋወይ እንዳ ትኽበሊ። ክትፈልጢ ኣቦይ ኮይና። እንታይ እሞ? እስከ ተጨንቐኒ፣ ክንደይ ክጽላእካ ሓሳድ። ካበይ መጺኒ? ኣታ ከመይ ከመይ ትብል? ኣተ ትኽኢልኩም ንዕ ተዛረብኒ። ውይ! ትኽስ ከበሊ፣ ትኽስ ከበሊ ቅረቢ። ተዛረብ፣ ሰምዓካ ኣለኹ። እዋ! እንታይ ትዛረብ ኣለኺ? እዋ! ዘምጸካ ወዲእካ እንታይ ከደሊኻ? ወላ ሓንቲ። እሞ ኺድ፣ ስራሕካ ዘይትሰርሕ። እዚ ዘብለካ፣ በቃ ብውሽጥኻ ንስድራኻ ክትድውል፣ ነዴኻ ክትድውል፣ ንመሓዙትካ ክትድውል፣ ውሽጥኻ እኳ ደልዮ እኳ እዩ። ውሽጥኻ ደልዮ ኣይትገብሮን ኢኻ፣ ግን ኣብ ፊኒሽን ኣይትበጽሕን ኢኻ። ገለለ ደዕንዘዘና። ስለዚ ደቂ ኤረይ ሽኮሪናታት፣ ኣዴኻ ብህይወትካ ከላ ክፉእ ናይ ውላዱ ክርኢ ዝደሊ ፋሚሊ የለን። ንስድራኻ ኸ፣ ንስድራኻ ቀልጢፉ ዕምሮም ደሕጽሮም፣ ቀልጢፉ ዕምሮም ደሕጽሮም፣ ናፍቖት ውላዶም፣ ትሽዓተ ወሊዶም ሓደ ውላድ ኣብ ጎኖም ዝኾኑ ምስ ሰኣኑ፣ ዝኣልዮም ምስ ሰኣኑ፣ ኩስቶ ወደይ ኢሉ ዝጽውዖም ምስ ሰኣኑን፣ ሕማቕ ናይ ወዶም ክርእዩ ከለዉ፣ ሽዑ ተስፋ እናቆረጹ፣ ወሊደስ ወሊደ መኻን ኮይነ፣ ወሊደስ ወሊደ መኻን ኮይነ እንዳበሉ ተስፋ እንዳቆረጹ፣ ተስፋ እንዳቆረጹ፣ ተስፋ እንዳቆረጹ፣ ሽዑ ጓሂ ኣትዎም ብገለን ብገለን ጥዕ ኢሎም ሞቱ። ሕጂ ኣብርሃም ሎግቢባ ብጣዕሚ ከመስግኖ፣ ካብ ዓቕሚ ንላዕሊ፣ ካብ ሰበይ ንላዕሊ ከም ዋጋ ዘለኒ፣ ብጣዕሚ ሎግቢባ ኣነ ብጣዕሚ ዝገርመኒ ናይ ብሓቂ ፍቶት ኣለዎ፣ ኣብ ልዕለና ፍቕሪ ስለ ዘለዎ ብጣዕሚ ኢና ነመስግኖ። ብጣዕሚ ንሱ እውን ኣብ ስርሑን ኣብ ዝኾነ ዝገብሮ ዕዉት ንክኸውን ንምነየሉ። ብጣዕሚ ኢና ሎግቢባ ነመስግነካ። ሽምና ኣልዒልካ ንዓና ከም ዓብዪ ማለት ሰብ ኩሉ ነናቱ ዋጋ ኣለዎ እንድዩ፣ ተብዝሐሎም መዛዚንካ ዛረባ፣ ንዓና ግን ዝያዳ ላዕሊ ስለ ዝሰኣልካና ከምዚ ንዓና ዘመስገንካና ከዓ ንሕና ብጣዕሚ ንዓኻ ድማ ብኽብረትን ምስታይን ክነልዕለካ ደስ ብለና ማለት እዩ። ጀበል ሓወይ። ጽቡቕ ዕድል ከጋጥመካ ደስ ብለና ማለት እዩ። ጽቡቕ፣ ብጣዕሚ ጽቡቕ። በዚ ኣጋጣሚ እዚ ዝተፈላለዩ ስራሓት ናይ ወዲ ጀበሊ ተኸታቲልኩም ናብ ኩሉ ተኸታታላይ ንኽበጽሕ ትገብሩ ጋዜጠኛታት ክትኮኑ ትኽእሉ፣ ዩቲዩበራት ክትኮኑ ትኽእሉ፣ ናይ ኢንስታግራም ተጠቀምቲ፣ ናይ ፌስቡክ ተኸታተልቲ፣ በዚ ኣጋጣሚ እዚ ብስም ወዲ ጀበሊ፣ ብስም ኩሎም ከም ናይ ወዲ ጀበሊ ሃናጺ ዝኾነ ርእይቶታት ዝህቡ ሰባት ኣዝየ የመስግነኩም። ቀጽልዎ ያ ጀምዓ፣ ምኽንያቱ ሼር ክኸውን ኣለዎ፣ ናብ ኩሉ ሰብ ክበጽሕ ኣለዎ። ኩሉ ነገር ክንመሃር ካብ ተመክሮ ዘለዎ ሰብ ኢኻ ብዙሕ ትድልብ፣ ብዙሕ ፍልጠት ትቐስም እሞ፣ በዚ ኣጋጣሚ እዚ ምስጋና ይግባኣኩም ስለ ዝኾነ፣ ከም መሳርሕቲ መጠን የቐንየልና ክብል። ማለት ናይ መን ኢኻ ወሲድካ? ኣብ ስድራ ቤትኩምስ ኣሎ ድዩ? ዋላስ በይንኻ ኢኻ? ኩሎም ዋላ ብዓዲ ገለ ናብዚ እንዳ ምስ ኣሎ ናብቲ ናይ ስድራ ቤት ናይ ዓድና ናብ ናይ ኣቦኻ ምስ ከድካ፣ ዋ፣ ናይ እንዳ መን ሓሚም እዩ ገለ መለ ይብሉኻ። ከምኡ ኢለ ሓደ ሓደ ግዜ ናይ መን እዩ ወሲደ ኸዓ ከምዚ ምሽ ኣሎ፣ ካበይ እዩ መጺኡ እዚ ኩሉ ኢለ ከምዚ ሓሲበ ሓደ ግዜ። ደሓር ብዕላል ንዕልል ኔርናሲ፣ ዋ፣ ኣንቲ ህይወተይ ገለ ኢላ ነደ፣ ኣንቲ ህይወተይ መን ዶ ይብል ነይሩ እዩ ካብዞም ስድራና ናትኪ ናይ እንዳደይሲ መን ይብል ነይሩ እዩ? ዋይ፣ መን ክብል ደኣ? ኣቦ ኢላትኒ ሓደ ግዜ። ኣቦኣ ማለት እዩ፣ ኣቦይ ሃብተ፣ ምንኣስ ሓዋ ምስ መተ፣ ምሻሎ ሞት ከዓ ከቢድ ገለ እዩ ተሰሚዕዎ። ኣብቲ ቀብሪ ኣቦና ማለት እዩ፣ ኣቦ ሓጎና ማለት እዩ፣ ቢሃብተ ወየ፣ ወየ፣ ወየ ምስ በለ ዓባይና ኣደይ ድመቀሽ ኣይክእልዎን እዮም፣ ሓዝዎም፣ ኣይክእልዎን እዮም፣ ኣይክእልዎን እዮም ኢላ። ከየባላሽው። ከየባላሽው ኢላ። ምክንያቱ ኣብቲ ከባቢ ይበሃል እዩ ገለ። ደሓር ከይበለ ቋሪፅ። ሕጂ የብልናን ማለት እዩ። ተረዲእካ? ኣይነበረን። ማሰ ዝብልስ ወየ ዝብልስ የብልናን። ምክንያቱ ንሱ ተዝምላእ ነይሩ። እዋ፣ ምናልባሽ። ናቱ ዶ ወሲደ ትብል፣ እዋ። ግን ኣይመልኣን። ደሓር ግን መፅናዕቲ ሓደ ምዕባየ ሓወይ ክብሮም ማራርና ክዛረብ መዓት እዩ። ምሻሎ መስሓቂ እዩ፣ ተዛራባይ እዩ፣ ብዙሕ ሰብ ዝፈልጦ እዩ፣ ተዛራባይ። ሕጂ ናቱ ዶ ወሲዶ ኸውን ገለ መለ ይብል። ምክንያቱ እቲ ተዛራባይ ኢልና ኢልና ንሱ ኸ ካብ መን ወሲዱ? ንሱ ኸ ካበይ ኣምፂእዎ? ደሓር ግን እታ ሚስጥር ፈሊጠ እያ። ዓባይና እያ። እታ ግደፍ ገለ መለ ዝበለት ንሳ እያ እታ ተዛራቢት። እወ፣ ስለ ትኽእሎ እያ ከማን ግደፍ ዝበለቶ ማለት እዩ። ስለ ትፈልጦ እያ ንዕኡ። እቲ ዝበሃል ዝፈልጦ። ንሳ ኣፍ ኣውፂኣ ዝን ዝን ክትብል ኣይከኣለትን። ግን ከም መስሓቅ ግን ኣዝያ እያ መስሓቅ በቃ። ኣዝያ መስሓቅ እያ በቃ። ስጋብ 90ን ገለን ዕድመ ገለ ዝሞት ትፍለ ኸዓ ምስ ናፍቆታ ናይ ሓደ ናይ ወዳ ናፍቆት ነይርዋ ዝያዳ ኣብ ኣሜሪካ ምስ እንታይ ይበሃላ ምስ ናፍቆታ ምስ ፍቅራ ገለ ዝኸይድ። ሕጂ ናታ ዕላል ከምዚ ቶግ ገለ እዩ ነይሩ። ቶግ፣ ስለዚ ናታ ኢና ወሲድና። ናታ ክኸውን ይኽእል እዩ። ናታ፣ ዋ፣ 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 ዋ። በቃ ብርግጽ ናይ ዓባየይ ወሲደ በል በቃ። ናይ ዓባየይ። ሕጂ ጆን ናይ ዓባየይ ወሲዱ ማለት እዩ። ጆን ኣቦይ ምስኪን እዩ፣ ኣይዛረብን እዩ። እቶም ሓወቦታተይ ኣሞይ ገለ ከዓ ኣይዛረቡን እዮም፣ ብዙሕ ኣይዛረቡን። ኦኬ፣ ሕራይ። ዮሃንስ ሃብተገር። እታ ሞት ከም ሰበይ ክቕበላ እንድየ ሓንቲ መዓልቲ፣ ግን ሕማቕ ኣይሓዝካይ፣ ሰነፍ ኣይሓዝካይ። ኦፍ ኮርስ ሃገረይ እንድዩ፣ ሰበይ ብዙሓት እዮም፣ ብፍቕሪ ዝጽበዩኒ ብዙሓት ኣለዉ። ግን ኣደራዕ እዩ ኸዓ፣ ዋላ ንዓቶም ከማን ቃል ኪዳን ኣለኒ ምስዚ ህዝቢ እዚ፣ ኣካሉ እየ፣ ተረዲኻ? ግን ንዑ እንድየ እቲ ቅዋም ዝደልዮ ዘለኹ። ድላየይ ተዛሪበ ክወጽእ እንድሕር ዘይክእል ኮይነ፣ ድላየይ ክዛረብ ዘይክእል እንድሕር ኮይነ፣ ተኣስረ ሓወይ ክሓትት እንድሕር ዘይክእል ኮይነ፣ ጽባሕ ደኣ እሞ መን ክሓተለይ ንዓይከ? መሊሰ ክዕበጥ። ኣነ እኮ ማንም ሰብ ገለ ኢሉኒ ኣይኣምንን እየ። ኖ፣ ኖ። ረኺብካዮ ዶ ትፈልጥ? ቤት ማእሰርቲ ከይድካ ዶ ትፈልጥ? ሓቲትካዮ ዶ ትፈልጥ? ዘይሓተትካዮ፣ ዘይፈለጥካዮ ከመይ ጌርካ ትዛረብ? ኣብዚ እዋን እዚ ክግበር ዘይክእል ነገር ስለ ዘየሎ፣ ዘይዳህሰስካዮ ነገር ክትዛረብ ሓጢኣት እዩ። መቸም ጽቡቕ ነገር ኣይኮነን። ስለዚ እታ ተፍርህ ድማ እታ መሰል ሓሳብካ ምግላጽ እንድያ። መሰል ምዝራብ፣ ርግዕ ሓሳብካ ብቓል ምግላጽን። ከምዚ ካብ ሰብ ዝተፈለኻ ኮይኑ ዝስምዓካ፣ ስድራኻ፣ ከምዚ ይነጽጉኻ፣ የዕሩኽትኻ፣ ከማኻ ዘይኮኑ ኮይኖም ዝስምዑኻ፣ ዋላ እቲ ከባቢ ቦታ እውን፣ ምቹእ ኮይኑ ዘይስምዓካ ሰብ እንተሊኻ፣ ኣብ ጽናሕ ንዓኻ እያ እዛ ቪድዮ። እምበርከስ፣ ወዲ ሰብ ክዓቢ ከሎ ወይ ካብቲ ዘለኻዮ ኮምፎርት ዞን ክትወጽእ ከለኻ፣ ካልእ ሕብሪ ኢኻ ትርኢ። ከም የዕሩኽትኻ ኣይኮንካን። ምኽንያቱ ኣዕሩኽትኻ ኮይን ቀደም እዮም ዝፈልጡኻ። ክትቅየር ከለኻ ግና እንታይ ኮንካ ተቐይርካ ይብሉኻ። ስድራኻ እውን ከምኡ። ስለ ዝጸልኡኻ ኣይኮኑን፣ ስለ ዝፈትዉኻ እዮም። ንስኻ ግና እንታይ እያ ኮይነ ትብል? ዝኾንካዮ ክነግረካ፣ ናይ ለውጢ መገዲ ሒዝካ ኣለኻ፣ ጽቡቕ መገዲ ኢኻ ዘለኻ። ሓንቲ ክትገብራ ዘለካ፣ እቲ ሒዝካዮ ዘለኻ ለውጢ እግዚኣብሔር ኣምላኽሲ፣ ወዲቕካ ኢሉ ይንዕቐካ ኣሎ፣ ወዲቕካ ኢሉ ዘተስኣካ ስለ ዝፈተንካ ይሕጎስ እዩ። በርከስ ካብቲ ዝተዋሃብካዮ ዕስሬት ዕጽፊ ጌርካ ክትመልሶ እምበር ክተጉድሎ ኣይተዋህብካን። So፣ እግዚኣብሔር ኣምላኽ ንኹልና ዕስሬት ሂብና እዩ። ነቲ ዕስሬትካ ትሰርሓሉ ወይ ንዕኡ ክትሰርሕ ብምብጋስካ ኩርዓት ዝሰምዓካ። በርከስ ሓደ መዓልቲ ክትዕወት ኢኻ። ማንዴት ዓርኪ፣ መዘከርታ ኢለ ካራ ኣእትየልካ። ያው ትፈልጥ ኢኻ ንሳ። ክቐትለካ እንተለ ጎረሮኻ ምተኸልካ፣ ግን መዘከርታ እዩ። ካልእ ዝቐትለልና እዮም ዘይትርእየና ደኣ። ክንደይ ሕማቕ ነገርና። ኣምላኽ ይፈራድና። ወዲ ሰብ ደኣ ዝፈርደና ንኾን ዘይምደመትና። ሓቂ ንዛረብ እንተኾይና፣ ሓቂ ንዛረብ እንተኾይና፣ እንቋዕ ሰብ መጀመርያ ኣደ ኣብርሃም ንዓኺ መልእኽቲ ኣለኒ። ናይ ብሓቂ ተባዕ ተጻዋርነትኪ፣ ትዕግስትኺ ኣክንዳኽስ ኣነሲ ኣብኡ ኣቲኽስ ከምዚ ጌርኪ ምንጭጭት ኣብልዮ መጺእኒ። ከማይ ምንጭጭት ኣብልዮ ዝመጸኩም መን ኣለኹም? ስለዚ እንታይ ክትገብሪ ኣለኪ መሲልኪ? ኣደ ኣብርሃም እስኺ ትዕርፍሉ፣ ነብስኺ ትፈቕድሉ፣ ብዛዕባ ነብስኺ ትሓስብሉ ግዜ ሕጂ። ተረዲእኪ ኣሎ? እዛ ሰበይቲ እዚኣ ናይ ብሓቂ ድኻም ዘለዋ፣ ክትሕገዝ ዘለዋ ሰበይቲ እያ እዚኣ። ኣነ ኣብ ሚድያ ንዕምፅ ክብለኪ ከለኹ ከማን ኣይመፅን እዩ። እቐትላ ምዃንስ እቐትላ። እቐትላ ከምዚ ገይሩ እንዳጎተታ ረሳሕ ሸርሙጣ ኢሉ እንዳፀረፋ ነድዩ። ኣይገርመኩምን? ሕማም ኣይኮነን እዚ። ሕማም ኣይኮነን። ሕማም ኣይኮነን። ሕማሙ መስተ እዩ። ምኽንያቱ ካልእ ነገራት ክሰርሕ ይውዕል ኣሎ። ከመይ ገይሩ እታ ቢዝነስ ክሰርሕ ይውዕል ኣሎ ቲክቶክ? ኤርትራውያን ኣይተተባብዕዎ ነዚ። ነዚ ክተተባብዕዎ የብልኩምን። ዝዛረቦ ነበረ፣ ሳምታይምስ ዝዛረቦ ነበረ፣ ሕማምካ፣ ኣብርሃም፣ ተረዲእካ ኣሎ፣ ሕማምካ መስተ እዩ። እስኻ ሕጂ ልዕሊ 30 ኮይንካ ኢኻ፣ ልዕሊ 30 ኮይንካ። ስለዚ ካብቲ ገዛ ኣዴኻ ትወፅእ። ኣይትወፅእን ከኣ፣ ፖሊስ ኣብዚ ኮይንና ክንድውለልካ ኢና። ኣዴኻ ኣደ ስለ ዝኾነት፣ ወላዲት ማህፀን ስለ ዝኾነት ክትጭክነልካ ኣይከኣለትን። ግን እስኺ ኣደ ብርሃም ወሊድክዮ ኢኺ፣ ብንእሽኡ ከሎ ኣዕቢኽዮ ኢኺ፣ ልዕሊ እዚ መስዋእቲ ክትከፍልሉ የብልክን። ልዕሊ እዚ መስዋእቲ ክትከፍሉ እሞ ኸዓ ሪስፔክት እንደይገብረኪ፣ ከምዚ ገይሩ እንድማናጨቐኪ። እዋ፣ ኣብ ቅድሜና ከምዚ ዝገብረኪ፣ ብድሕሬና እውን ኣሃርመኪ፣ ኦምተኪ ከምዚ ገይሩ ረጋግፀኪ ማለት። ኣነ ከምኡ እየ ደምዲመ። ስለዚ ኣደ ብርሃም፣ ኣደ ብርሃም እብለኪ ኣለኹ። እዛ ስጋብዛ ዘለዋ ዕድመ ኣዕቢኺ ኢኺ። ካብዚ ንላዕሊ ናትካ ሓላፍነት ኣይኮነን። ናትካ ሓላፍነት ኣይኮነን። ኦኬ፣ እቲ መጀመርያ ሞት ኣቦኡ ኣይተቐበሎን። ሞት ኣቦኻ ተቐበሎ። ተቐበሎ። ካልእ ላም ሓሪዱ ዶ ክኢልዎ እዩ? ላም ሓሪዱ ዝኸኣሎ ሰብ የለን። ሞት ኣብ ዓለም እግዚኣብሔር ዝፈጠሮ ስለ ዝኾነ፣ ሞት ኩሉ ሰብ ይመውት። ተረፍቲ ይኮና፣ ንስኻ እውን ጽባሕ ንግሆ ክትመውት ኢኻ። ንስኻ ግን ንኽትመውት ዕድሜኻ ባዕልኻ ተቀላጥፎ። መንእሰይ እንዲኻ። መንእሰይ እንዲኻ። መንእሰይ እኮ ኢኻ ኣብርሃም። ኦፋራይ ኦፊርካ እተ በሊዕካ ጽገብ ተኸዲንካ ሙቕ ጎይኻ ኺድ ሰዓት ይሃብካ። ማዕተብ ንኽሳድና፣ ጣይታ ንኸብድና፣ ሃይማኖትና ለይለውጠልና። ወይለ፣ ኦፊርኩም እተው፣ በሊዕኩም ጽገቡ፣ ተኸዲንኩም ሙቕ ጎይኹም ኪዱ። ክንዲ ናየይ ዕድመ ይሃብኩም። ጣልያን ተወሊደ 80 ገይረ። ጉልበትኩም ምሳኻትኩም ይቐኒ። መን እዩ ናየ ጉልበትና? ጉልበትኩም ሙነይዎ። ጉልበትኩም ሙነይዎ። ጉልበትኩም ሙነይዎ።